بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣልዓስር። ኣብ ሱረት ኣልዓስር ቀንዲ ናይ ተጅዊድ ኣስተምህሮታት፣ ቀዳማይ መዱ ኣጠቢዒ፣ ካልኣይ ድማ ትኽክል ኣደማምጻ ናይ ሲን፣ ዛይ፣ ሷድ ክንምልከት ኢና። ሳልሳይ ትኽክል ኣቀራርኣ ናይ ዛል፣ ፋ፣ ቫ ክንርኢ ኢና። ራብዓይ ሕጊ ናይ ኑንን ሚምን ሸዳ ኮይኑ ክመጽእ ከሎ፣ ሓሙሻይ ድማ ኣልኢኽፋእ ዝብል ክንምልከት ኢና ማለት እዩ። እቲ ቀዳማይ ከምቲ ኩሉ ግዜ እንዛረበሉ መዱ ኣጠቢዒ ወይ ድማ ተፈጥራዊ መስሓቢ ዝበሃል እዩ። እዚኦም ድማ ሰለስተ ፊደላት ኣሊፍ፣ ዋው፣ ያእ ሱክና ኮይኖም፣ ቅድሚ ኣሊፍ ሱክና ፈትሓ ክመጽእ ከሎ፣ ንምሳሌ እንድሕር ተመልኪትና፣ ኢንሳና ዝበለት ኣሊፍ ኣላትና። እዛ ኣሊፍ እዚኣ ሱክና ከም ዝኾነት ዘመልክተና እንታይ እዩ? ወላ ሓንቲ ሓረካ ኣብ ልዕሊኣ ኣይገብሩላን። ስለዚ ቅድሚ እዛ ኣሊፍ እዚኣ ፈትሓ ስለ ዝመጸት፣ ነዛ ፈትሓ እዚኣ ክንስሕባ ኣለና። ስለዚ ኢንሳና። ስለዚ ሚቕዳር ሓረከተይን ሓደ ክልተ ኢልና ብኢድና ብኣጻብዕትና ክንቆጽር ዝወስደልና ግዜ ክንስሕበን ኣለና። ከምኡ እውን ኣመኑ ኣስተባህሉላ፣ ፈትሓ መጽያ ብድሕሪኣ እንታይ ኣላ? ኣሊፍ ኣላ ማለት እዩ። ኣሷሊሓት፣ ሷ እውን ክትሰሓብ እያ። ኣሊፍ ቅድሚኣ ፈትሓ ማለት እዩ። ሓ እውን ልክዕ ከምኡ። ወተዋሰው፣ ስለዚ ወተዋ ዝበለት እውን እታ ዋው ፈትሓ ኣላ ብድሕሪኣ ኣሊፍ ስለ ዝመጸ ማለት እዩ። ካልኣይ እውን ቅድሚ ዋው ሱክና ዶማ ክመጽእ ከሎ፣ ንምሳሌ እንድሕር ተመልኪትና፣ ኣመኑ ኣብ ዝበለት ኑ ዝበለት እታ ኑን ዶማ መጽያ፣ ብድሕሪኣ ድማ ዋው መጽያ። ስለዚኣ ኣመኑ፣ እዚኣ ብኣሊፍ ትሰሓብ ኣላ፣ እዚኣ ድማ ብዋው ኣልመዱ ጠቢዒ ትሰሓብ ኣላ። ስለዚ ኣመኑ ኢልና ክንስሕባ ኣለና። ኣብዚ መተሓሳሰቢ፣ እንተ ደኣ ድሕሪ ኣልመዱ ኣጠቢዒ ሸዳ ዝኾነት ፊደል ወይ ድማ ኸዓ ሱክና ዘለዎ ፊደል እንድሕር ደኣ መጺኡ፣ ወይ ድማ ብሕጽር ዝበለ ኣረዳድኣ ኣሊፍ ኣልወስል ይበሃል። ኣሊፍ ኣልወስል ዝበሃል መሰጋገሪ ኣሊፍ። እዚ መሰጋገሪ ኣሊፍ ኩሉ ግዜ ሸዳ ፊደል ክመጽእ ከሎ ወይ ድማ ሱክና ፊደል ክመጽእ ከሎ ንምስግጋር ዝጠቕመና እዩ። ማለት ኣብዚኣ ሕጂ እንድሕር ኣስተባሂልኩምና፣ እታ ሷድ ሸዳ ስለ ዝመጸት ኣሊፍ ገይሮምላ ኣለዉ ማለት እዩ። ኣብዚ ከምዚ ኩነታት እታ ኣልመዱ ጠቢዒ ኣይንስሕባን ኢና። ስለዚ ወዓሚሉ ንበይና እንተትኸውን ወይ ኣብኣ ጥራሕ እንተነዕርፍ ምስሓብናያ ነርና። ግን ብድሕሪኣ ሸዳ ስለ ዝመጸ ወዓሚሉ ሷሊሓት። ስለዚ ብደይ ሸዳ ንስሕባ ማለት እዩ። ከምኡ እውን ኣብ ሱረት ኣልፋቲሓ እውን ንዕኡ ዝመስል ኣለና ማለት እዩ። ስለዚ ኩሉ ግዜ ድሕሪ መዱ ጠቢዒ ሱክና ወይ ድማ ኸዓ ሸዳ ዝኾነ ፊደል ድሕር ደኣ መጺኡ ኣይንስሕቦን። ምኽንያቱ እቲ ሸዳን ሱክናን ይኽልክሎ ኣሎ ማለት እዩ። ስለዚ ክንዲ ወዓሚሉ ኣሷ ንብል እንታይ ደኣ ወዓሚሉ ሷሊሓቲ ኢልና ንቐርኣ ማለት እዩ። ሳልሳይ ድማ ቅድሚ ያእ ሱክና ድማ ከስራ ክመጽእ ከሎ ማለት እዩ። ንምሳሌ እንድሕር ተሪእና ለፊ ኣብ ዝበለት ተመልከቱ። ሕጂ ፋእ እንታይ መጽያ ኣላ? ከስራ መጽያ። ብድሕሪኣ ድማ እንታይ መጽያታ ኣላ? ያእ መጽያታ ኣላ ማለት እዩ። ስለዚ እዚኣ እንታይ ክንገብራ ኢና? ለፊ ኢልና ክንስሕባ ኢና ማለት እዩ። ኣለዚና ዝበለት እውን ዛል ከስራ መጽያ፣ ብድሕሪኣ ያእ መጽያ። ስለዚኣ ኣለዚና ኢልና እውን ክንስሕባ ኣለና ማለት እዩ። እታ ምሳሌ ዝበልኩዋ ኣብ ሱረት ኣልፋቲሓ እህዲና ኣሲራጣ ኣብ ዝበለት ድሕር ኣስተባሂልኩምላ ኮንኩም እህዲና መስሓቢ ነይራታ፣ ብድሕሪኣ ግን ኣሲራጣ ሸዳ ስለ ዝመጸት እህዲና ሲራጣ ንብል። ስለዚ መዱ ጠቢዒ ዝበሃሉ ሰለስተ ኣሊፍ፣ ዋው፣ ያእ፣ ቅድሚ ኣሊፍ ፈትሓ፣ ቅድሚ ዋው ድማ ኸዓ ዶማ ወይ ሩፍዓ፣ ቅድሚ ያእ ሱክና ድማ ከስራ ክመጽእ ከሎ ኩሉ ግዜ ክንስሕቦም ኣለና። እዚኦም ኣልመዱ ጠቢዒ ተፈጥራዊ መስሓቢ ይበሃሉ ማለት እዩ። እቲ ካልኣይ ድማ ኸዓ ኣብ ሱረት ኣልዓስር ቁሩብ ከነስተባህለሉ ዘለና እንታይ እዩ? ትኽክል ኣቀራርኣ ናይ ሲን፣ ዛይ፣ ሷድ ማለት እዩ። ኣብቲ መጀመርያ ናይ ተጅዊድ ክንጅምር ከለና ትኽክል ኣቀራርኣ ወይ ድማ ኣደማምጻ ናይ ፊደላት ተማሂርና ነርና። ሕጂ ከም መዘኻኸሪ ማለት እዩ። ስለዚ ሲን፣ ሷድ፣ ዛይ ከመይ ጌርና ኢና ንቐርአን? ካበይ ቦታ እየን ዝወጻ እንድሕር ደኣ ተባሂሉ፣ ጫፍ መልሓስ ተመልከቱ። ጫፍ መልሓስ ኣብ ልዕሊ ታሕተዋይ ቆሎ ስኒ፣ እቲ እዚ ቆሎ ስኒ እንሀለ ማለት እዩ። ኣብ ምንታይ ይትንክፍ ኣሎ እንድሕር ዝተባሃልኩም፣ ኣብቲ ታሕተዋይ፣ ኣብ ልዕሊ ታሕተዋይ ቆሎ ስኒ ኮይኑ፣ ግን ኣብ መንጎኦም ቁሩብ ከፋት ቦታ ብምፍጣር። ስለዚ ትሪእዎ ኣለኹም ቦታ ኣሎ ማለት እዩ። ግን ኣበይ እዩ ዝትንክፍ ዘሎ? ኣብቲ ታሕተዋይ ቆሎ ስኒ ብምትንካፍ ሲን፣ ሷድ፣ ዛይ ዝኾኑ ፊደላት ይፈጥር ኣሎ ማለት እዩ። ኣብዚኣ ቁሩብ ከተስተባህሉላ ዘለኩም፣ ንምሳሌ ኣስ፣ ኣዝ፣ ኣስ ክንብል ከለና እቲ ቅርጺ ናይ መልሓስና እቲ ናቱ መልክዑ ተመልከትዎ። ንምሳሌ ኣስ ክንብል ከለና፣ ኣዝ ክንብል ከለና እቲ መልሓስ ረእይዎ ከመይ ኣሎ? ወ ኣስ ክንብል ከለና፣ ምኽንያቱ ኣሕፊስና ንቕርኦ ስለ ዘለና፣ እቲ መልሓስና፣ እቲ ዳሕረዋይ ሕቑ ወይ ድማ እቲ ናይ ዳሕረዋይ ጎኑ እንታይ ኮይኑ ንላዕሊ ሓፍ ኢሉ ኣሎ ረእይዎ። ቅርጺ ናይ መልሓስ ተመልከቱ፣ ንላዕሊ ሓፍ ኢሉ። ስለዚ ኣስ፣ ኣስ ከለና ኩሉ ግዜ ሷድ እንታይ ይኸውን? ሓፊስ ይኸውን። ኣስ፣ ኣዝ ክትብል ከለኻ ግን እቲ ቅርጺ እንታይ ይኸውን? ሰጥ ዝበለ እዩ ዝኸውን ማለት እዩ። ኣብ ሷድ ግን ንላዕሊ ሓፍ ይብል። ስለዚ እስኪ እንደገና ደጋጊምና ንለማመድ እንሻኣላህ። ኣስ፣ ኣዝ፣ ኣስ። ስለዚ ወዓሚሉ ሷሊሓቲ ወይ ድማ ወልዓስር ክንብል ከለና ወልዓስር። ስለዚ ብሲን ድሕር ወልዓስር ተኢልናዮ ትርጉም ካልእ ክኸውን ስለ ዝኽእል ማለት እዩ። ካልእ እውን እንመሃሮ ናይ ዛል፣ ታእ፣ ዟ ከመይ ኢለን እንድወፃ፣ ጫፍ መልሓስ ምስ ጫፍ ላዕለዋይ ቆሎ ስኒ ተመልከቱ። ላዕለዋይ ቆሎ ስኒ ብምትንካፍ። ስለዚ ልክዕ ከምዚ ናይ እንግሊዝኛ the boy that ክብሉ ከለዉ ልክዕ ከምኡ ማለት እቲ ጫፍ መልሓስ ምስቲ ላዕለዋይ ቆሎ ስኒ ይትንክፍ ኣሎ። ስለዚ ኣዝ፣ ኣዝ፣ ኣዝ ክንብል ከለና ማለት እዩ። እሞ ጫፍ መልሓስ ቁሩብ ንቕድሚት ብምውፃእ ኣዝ፣ ኣዝ፣ ኣዝ ክንብል ዝብላ እዚአን ሰለስተ እዚአን ፊደላት ይወፃ ማለት እዩ። ከምኡ እውን ልክዕ ከምቲ ናይ ሷድ ዝበልናዮ ተመልከትዎ፣ ሕጂ እቲ ቅርፂ ናይ መልሓስ ረእይዎ። ኣዝ፣ ኣዝ ክንብል ከለናን ኣዝ ክንብል ከለና ዟ ኩሉ ግዜ እንታይ ይኸውን? እቲ ዳሕረዋይ ሕቑ ወይ ድማ ዳሕረዋይ ዝባኑ ናይ መልሓስ እንታይ ይኸውን ኣሎ? ንላዕሊ ሓፍ ይብል ኣሎ። በዚ ምኽንያት ድማ እዮም ሷድ ወዟ ሕሩፍ ኣልእስትዕላእ ይበሃሉ። ሕሩፍ ኣልእስትዕላእ ማለት እቲ መልሓስ ንላዕሊ ሓፍ፣ ንላዕሊ ክብ ይብል። ስለዚ ኩሉ ግዜ ሕሩፍ ኣልእስትዕላእ ዝኾኑ ፊደላት ክንቀርኦም ከለና ኣሕፊስና ክንቀርኦም ኣለና። በዚ ምኽንያት እዚ። ስለዚ ወዛሊሚና ክንብል ከለና ወዛሊሚና እንድሕር ደኣ ቀሪእናዮ ዓብዪ ጌጋ ንክሰርሕ ንፈጥር ኣለና ማለት እዩ። ስለዚ ኣዝ፣ ኣዝ፣ ኣዝ። ስለዚ መብዛሕትኡ ሓደ ግዜ ኣብ ትግርኛ ተዛራቢ እነለዚና ኣዑዙ፣ እዚ ጌጋ እዩ ክኸውን ዘሎ። እንታይ እዩ? ኣዑዙ፣ እነለዚና። ስለዚ እነለዚነ ኣመኑ ወዓሚሉ ሷሊሓቲ፣ እዚአን ኣዚና ከነስተባህለለን ዘለና። ዛል፣ ፋእ፣ ጫፍ መልሓስ ምስቲ ላዕለዋይ ቆሎ ስኒ ብምትንካፍ ጫፍ መልሓስ ንቕድሚት ውፅእ ይብል። ወዟ ድማ ከዓ ሓፊስ ይኸውን። ተመልከትዎ እቲ መልሓስ ቅርፂ ናቱ ከመይ ይኸውን ኣሎ ማለት እዩ። ካብዚ ቀፂልና ሕጊ ናይ ኑንን ሚምን ሸዳን። ኩሉ ግዜ ኑን ሚም ሸዳ ክኸውን ከሎ ኣቀራርዓ ናቱ ከመይ ክኸውን ኣሎ? ሸዳ ትረት ንገብረሉ፣ ኣብ ርእሲኡ ድማ ጉና ድማ ከዓ ንሕውሰሉ ኣለና። እንታይ ማለት እዩ ጉና? ዝብል ድምፂ ካብ ኣፍንጫ ዝወፅእ ጥዑም ድምፂ ጉና ይበሃል እዚ። ስለዚ ኢነል ኢንሳና ኢልና እንተሓሊፍና ጌጋ እዩ። ሸዳ ንገብራ ወዳሕራይ ቁና ንውስኸላ። ኢን፣ ሸዳ ክገብራ እየ፣ ዳሕራይ ቁና ክሕውሰላ። ኢነል ኢንሳን፣ ኣብ ቁል ኣዑዙ ቢረቢ ናስ ወሲድና ነርና። ቁል ኣዑዙ ቢረቢ ናስ፣ ናስ፣ መሊኪ ናስ። ስለዚ ኩሉ ግዜ ኑን ሸዳ ክኸውን ከሎ ወሚም ሸዳ ክኸውን ከሎ፣ ثم ما أدراك። ስለዚ ثم ما أدراك ማለት ጌጋ እዩ ክኸውን ዘሎ። ثم ዓማ የተሰኣሉን ክንቀርእ ከለና ዓማ የተሰኣሉን። መብዛሕትኡ ሰብ ዓማ የተሰኣሉን፣ እዚ ግን ጌጋ እዩ። ዓማ የተሰኣሉን። ስለዚ ኩሉ ግዜ ኑን ሸዳን ሚም ሸዳ ክኸውን ከሎ ትረት ንውስኸሉ ሸዳ፣ ወጉና ድማ ከዓ ንሕውሰሉ ሚቕዳር ሓረከተይን፣ ሓደ ክልተ ኢልና በፃዕትና ክንቆፅር ዝወስደልና ግዜ ማለት እዩ። ካልእ ኣብ ዝሓለፈ ግዜ እውን ወሲድናያ ነርና፣ ሕጂ ከም ንመዘኻኸሪ ማለት እዩ። ኩሉ ግዜ ኑን ሱኩናን ተንዊንን እንተ ደኣ ርኢና፣ ብድሕሪኡ ካብቶም 28 ፊደላት መን ይመጽእ ኣሎ ኢልና ብምምርማር፣ ኣርባዕተ ዓይነት ሕግታት ክፍጠር ይኽእል። ቀዳማይ ኢዝሃር ይበሃል፣ ካልኣይ ኢድጋም ይበሃል፣ ሳልሳይ ኢቕላብ ይበሃል፣ ራብዓይ ድማ ኢኽፋእ። ስለዚ እቶም ፊደላት እንተ ደኣ ኣጽኒዕናዮም ኣበይናይ ክምደብሎም እሞ ከመይ ጌርና ክንቀርኦም ኣለና ክንፈልጥ ንኽእል። ስለዚ እቲ ቀንዲ ግን እቲ ሕጊ፣ እቲ ናይዚ ቅድመ ኩነት እንታይ እንድሕር ተባሂሉ ኑን ሱክናን ተንዊንን። ዳሕራይ ብድሕሪኡ መን ስዒቡ ይመጽእ ኣሎ ክንብል ኣለና ማለት እዩ። እቲ ቀዳማይ ኣብ ዝሓለፈ ግዜ ዝወሰድናዮ እንታይ እዩ? ድሕሪ ኑን ሱክናን ተንዊንን ሓደ ካብቶም ሕሩፍ ኣልኢዝሃር ወይ ድማ ከዓ ናይ ጎሮሮ ፊደላት ይበሃሉ። ምኽንያቱ ኩሎም ካብ ጎሮሮ ስለ ዝወፁ፣ ኣህ ክንብል ከለና ወይ ኣእ ክንብል ከለና፣ ኣዕ፣ ኣሕ፣ ኣው፣ ኣኽ፣ እዚኦም ካብ ጎሮሮ ስለ ዝወፁ ሕሩፍ ኣልኢዝሃር ናይ ጎሮሮ ፊደላት ይበሃሉ። ክንቀርኦም ከለና ብዘይ ቁና ከም ዘለዎም ንቐርኦም ማለት እዩ። ስለዚ እዞም ሽዱሽተ ፊደላት እዚኣቶም ክጽንዑ ኣለዎም። ሕሩፍ ኣልኢዝሃር፣ ኣሊፍ፣ ሃእ፣ ዳሕራይ ዓይን ነጥቢ ንገብረላ ገይን ትኸውን፣ ሓእ ነጥቢ ንገብረላ ኻእ ትኸውን። ብጣዕሚ ቀሊል ኢንሻኣላህ። እዚኦም ሕሩፍ ኣልኢዝሃር ይበሃሉ። ኣኺ ሃከ ዒልመን ሓዘሁ ገይሩ ኻሲርን እንተ ደኣ ኢልና እውን እቶም ሽዱሽተ ብዝቐለለ መንገዲ ክነጽንዖም ንኽእል ኢና። እቲ ካልኣይ ድሕሪ ኑን ሱክናን ተንዊንን የርመሉን፣ ያእ፣ ራእ፣ ሚም፣ ላም፣ ዋው፣ ኑን እንተ ደኣ መጺኡ እዚ ኢድቓም ይበሃል። ኢድቓም ማለት ድማ ምድራብ ወምሕዋስ ማለት እዩ። ሳልሳይ ድሕሪ ኑን ሱክናን ተንዊንን ባእ እንተ ደኣ መጺኡ እዚ ኢቕላብ ይበሃል። ኢቕላብ ምልዋጥ ወይ ድማ ከዓ ነቲ ንቕይሮ ኣለና ማለት እዩ። ንምሳሌ ድሕሪ ኑን ባእ እንተ ደኣ መጽያ ነዛ ኑን ናብ ምንታይ ንልውጣ? ናብ ሚም። ስለዚ ክንዲ ሚን ባዕዲ ትኸውን ከመይ ትኸውን? ሚም ባዕዲ። ናብ ሚም ንቕይራ ወቁና ድማ ንገብረላ። ኪራሚን በረራ ዝነበረት ኪራሚን በረራ። ኣብ ዝሓለፈ ግዜ እውን ለዩንበዘና ዝነበረት ለዩንበዘና ናብ ሚም ንቕይራ ወቁና ድማ ከዓ ንውስኸላ ማለት እዩ። ስለዚ ሕሩፍ ኣልኢዝሃር እንተፈሊጥናዮም፣ ኢድጋም ፈሊጥና፣ ኢቕላብ ፈሊጥና፣ ተረፉ መን እንታይ ክኾኑ እዮም? ሕሩፍ ኣልኢኽፋእ። ሕሩፍ ኣልኢኽፋእ እምበኣር ዝተረፉ እቶም 15 ፊደላት ኢኽፋእ ይበሃሉ። ኢኽፋእ ማለት ድማ ምሕባእ ማለት ወይ ድማ ምሽፋን ማለት እዩ። ማለት ነታ ኑን ሱክና ተንዊንን ንሽፍና ማለት እዩ። ስለዚ ሱረት ኣልዓስር ኢነ ልኢንሳና ተመልከትዋ፣ ኑን መፅያ ዳሕራይ ሲን መፅያ። ነዚኣ ከመይ ኢልና ንቐርኣ እምበኣር ንመልከት። ድሕሪ ኑን ሱክና እንታይ ስዒቡ መፅዩ? ሲን። ሲን ድማ ሓደ ካብቶም ሕሩፍ ኣልኢኽፋእ ስለ ዝኾኑ፣ ስለዚ ነታ ኑን ንሽፍና። ብምንታይ? ብቁና ጌርና። ስለዚ ኣክንዲ ኢንሳና ንብል እንታይ እዮም? ኢንሳና። ኢን ድብል ድምፂ ተመልከቱ። ኢንሳና፣ ኢነል ኢንሳና፣ ኢንሳና። ስለዚ ኢንሳና ኣይኮነን። ተደኣ መልሓስና ናብቲ ላዕለዋይ ትንሓግና ዘሎ፣ ኣብቲ ጫፍ ናይ ላዕለዋይ ቆሎ ስንና ኣቢሉ ዘሎ እንድሕር ደኣ ኢን ኢሉ ደኣ ተንኪፉ፣ ትኽክል ንቐርኦ የለና። ስለዚ ኢንሳና መልሓስ ኣብ ዘለዎ እዩ ዝተርፍ፣ ኣብ መንጎ እዩ ዝተርፍ። ኢንሳና። ስለዚ እዚ ይመስል እቲ ኣብ ሱረት ኣልዓስር እንመሃሮ። ኣብ ሱረት ኣልዓስር ሓጻር እያ፣ ግን ንመዘኻኸሪ ክኾነና ኢለ ንድሕሪት ተመሊሰ፣ ያኒ እቲ ኣብ ቅድሚ ሕጂ ዝተምሃርናዮ ሓደ ሓደ፣ ያኒ ንመዘኻኸሪ ኢለ እየ ኣምጽኤዮ ማለት እዩ። ስለዚ እዘን ሕጂ ዝጠቐስናየን ሕግታት ናይ ተጅዊድ ኣብ ተግባር ብምውዓል ነዛ ሱረት ኣልዓስር ክንቀርኣ እንሻኣላህ። بسم الله الرحمن الرحيم. والعصر. ስለዚ ሷድ። والعصر. إن الإنسان لفي خسر. إلا الذين آمنوا وعملوا الصالحات وتواصوا. መብዛሕትኡ ግዜ እንታይ የጋጥም? እዚኣ ወተዋሰው ትብል ሰብ እንታይ ይገብር? ወተዋሰው፣ ወተዋሰው ይብል። ግን እታ ሲን ድሕር ርኢናያ ሸዳ የብላን። ክትከውን ዘለዋ እንታይ እያ? ወተዋሰው፣ ወተዋሰው። ስለዚ ብዘይ ሸዳ ማለት እዩ። إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. ኣብዚኣ ባእ እውን ሕሩፍ ኣልቀልቀላ ኣላትና፣ ምኽንያቱ ባእ ሱክና ኮይና ስለ ዝመፀት ሕሩፍ ኣልቀልቀላ ኣላትና ማለት እዩ።